ዕዙዝ ሰላምታና ተቐበሉ። ዝኸበርኩም ተኸታተልትና፣ ከመይ ተምስዩ? እዚ ኣገልግሎት ቴሌቪዥን ኤርትራ እዩ። ንሎሚ ሶኒ ምሸት ዝተዳለወ ዜና ዘቕርበልኩም ሳምሶን ሃይለ። ምክትታልኩም ብኽብሪ ብምዕዳም ድማ ቀንዲ ኣርእስታት ዜና ኣቐድም። ኣብ ዞባ ደቡብ ማእከልን ጋሽ ባርካን ብዝተገብረ መርመራታት 53 ዜጋታት ብኮሮና ቫይረስ ምልካፎም ተረጋጊጹ። ሓረስቶት ንኡስ ዞባ ዓዲ ዃላ ሎሚ ዓመት ዝሓሸ እቶት ከም ዝረኸቡ ገሊጾም። መስበርቲ ዓጽሚ ዘጋጠሞ ዜጋ ብዝቐልጠፈ ግቡእ ሕክምናዊ ረድኤት ክረክብ ሞያውያን የዘኻኽሩ። ጸጥታዊ ኩነታት ሪፓብሊክ ማእከላይ ኣፍሪቃ ብኣሰካፊ ደረጃ ኣንቆልቂሉ ተባሂሉ። ሓያሎ ሃገራት ለብዒ ኮሮና ቫይረስ ንምክልኻል ናብ ብሪጣንያ ንዘካይድኦ በረራታት ወንዚፈንኦም። ባይቶ ኣሜሪካ ብኮሮና ቫይረስ ንዝተሃስየ ማሕበረ ቁጠባዊ መዳያት ዝውዕል ኣስታት 900 ቢልዮን ዶላር ሰሊዑ። ሓበሬታ ካብ ሚኒስትሪ ጥዕና። ኣብ ዞባ ደቡብ ማእከልን ጋሽ ባርካን ኣብ ዝርከብ መወሸቢ ማእከላትን ክፍልታት ተመሓላለፍቲ ሕማማትን ተመላለስቲ ሕሙማትን ሎሚ 21 ታሕሳስ ብዝተገብረ ናይ ላቦራቶሪ ምርመራታት 53 ዜጋታት ብኮሮና ቫይረስ ምልካፎም ተረጋጊጹ። እቶም ዜጋታት 27 ኣብ ሰንዓፈ ዞባ ደቡብ፣ ሰለስተ ካብ ዓዲ ዃላ ዞባ ደቡብ፣ 21 ካብ ኣስመራ ዞባ ማእከል፣ ክልተ ድማ ካብ ተሰነይ ዞባ ጋሽ ባርካ እዮም። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ዞባ ደቡብ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 17 ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 807 በጺሑ ኣሎ። 597 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ዝተፋነዉ ክኾኑ እንከለዉ፣ 210 ድማ ገና ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 21 ታሕሳስ 2020። ሓረስቶት ንኡስ ዞባ ዓዲ ዃላ ክራማት ቅድሚ ምእታዉ ዝገበርዎ እኹል ምድላዋትን ከዘውትርዎ ጀሚሮም ዘለዉ ምቅይያር ዘርእን ኣብ ምህርቲ ዝሓሸ ውጽኢት ከም ዝረኸብሉ ገሊጾም። ወኪል ኤሪና ተስፋ ህይወት ወልደኣብ ዝጊ ንዘዳለዎ ጸብጻብ ሚኪኤል ሓድጉ ከቕርቦ እዩ። ሓረስቶት ንኡስ ዞባ ዓዲ ዃላ ዝገበርዎ እኹል ቅድመ ምድላዋት ብህጡር ክራማት ተሰንዩ፣ ሎሚ ዓመት ዝሓሸ እቶት ኣእካልን ጥረታትን ከም ዝረኸቡ ገሊጾም። ብመሰረት ሓበሬታ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ንጉሰ ወልደሚካኤል፣ ሎም ዘበን ካብ ዝተሓርሰ ልዕሊ 20,000 ሄክታር፣ 15,489 ሄክታር ጣፍ፣ መሸላ፣ ዳጉሻን ስርናይን፣ 3,400 ሄክታር ዓተርን ሰበረን፣ 1,935 ሄክታር ድማ ፉልን እንጣጢዕን ክዝራእ እንከሎ፣ ምስ ናይ ዝሓለፈ ዓመት ብምንጽጻር ኣብ ምህርቲ መጠናዊ ዕቤት ኣሎ። ሎሚ ዓመት ክራማት ዝናብ ካብ ወርሒ ሚያዝያ ከም ዝጀመረ፣ ን52 መዓልታት ድማ ንቡርን ልዕሊ ንቡርን ከም ዝወቕዐን ዝሓበረ ኣቶ ንጉሰ፣ ብገምጋም ኣስታት 800 ሚሊ ሜተር ዓቐን ዝናብ ብምምዝጋቡ፣ ኣብ ወቕቲ ኣዝመራን ክረምትን ዝተዘርኡ እኹል ዝናብ ስለ ዝረኸቡ፣ ሰሲኖም ጽቡቕ ፍረ ከም ዝሃቡ ኣብሪሁ። ሓረስቶት ካብ 2018 ጀሚሮም ዘዘውትርዎ ዘለዉ ውሁድ ምቅያር ኣዝርእቲ፣ ኣብ እቶታውነት ጽቡቕ ውጽኢት ከም ተረኽቦ ጠቒሱ ድማ፣ ጥሪት እውን እኹል ቀለብ ክረኽባ ክኢለን ምህላወን ገሊጹ። ካብ ኢትዮጵያ ዝሰገረ ዕስለ ኣንበጣ ኣቐዲሙ ብዝተገብረ ምድላዋት ብውሁድ መኸተ ምምሕዳራት፣ ኣባላት ሓይልታት ምክልኻል፣ ክኢላታት ሕርሻን ህዝብን ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ክኣቱ ከም ዝኸኣለ ኣቶ ንጉሰ ብተወሳኺ ሓቢሩ። ሓረስቶት ብጊዲኦም ሎሚ ዓመት ምስ ዝነበረ ጽቡቕ ዝናብ በቲ ሓደ፣ ብምኽሪ ሰብ ሞያን ተደጊፎም ብዝገበርዎ ክንክን ድማ በቲ ካልእ፣ ካብ ናይ ዝሓለፈ ዓመት ዝሓሸ ምህርቲ ኣብ ዝሓፍስሉ ደረጃ ከም ዝበጽሑ ኣብሪሆም። ብሓደጋ ይኹን ብኻልእ ምኽንያት መስበርቲ ዓጽሚ ወይ ምጭብባጥ ጅማውቲ ዘጋጥሞም ዜጋታት ተቐላጢፎም ግቡእ ሕክምናዊ ረድኤት ምስ ዝረኽቡ ዝሓሸ ውጽኢት ስለ ዝህልዎ ብሃውሪ ዝግበር ምስሕሓብን ዘየድሊ ምዕብዓብን ክውገድ ሞያውያን ጸዊዖም። ወኪል ኤሪና ዮናታን ዕብዮ ንዘዳለዎ ትሕዝቶ ሻም ተወልደ ከቕርቦ እዩ። መስበርቲ ዓጽሚ ወይ ናይ ጅማውቲ ጸገማት ዘጋጥሞ ዜጋ፣ ነታ ዝተጎድአት ኣካል ደጊፍካ ብዝቐልጠፈ ኣብ ቀረብኡ ናብ ዝርከብ ትካል ጥዕና ክኸይድ ከም ዝግባእ ኣብ ሃገራዊ መወከሲ ሆስፒታል ሓሊበት ሓላፊ ክፍሊ መጥባሕቲ ዓጽምን ጅማትን ዶክተር ሰለሙን ጸጋይ ገሊጹ። ብልምዲ ዝግበር ሕክምና ካብ ጥቕሙ ሓደገኛነቱ ይዓቢ ዝበሃል እኳ እንተዘይኮነ፣ ብሓገዝ ምዕቡል መሳርሒታት እቲ ልክዕ ጸገም ኣለሊኻ ክትፍውሶ ስለ ዝቐልልን ስለ ዘድምዕን፣ መስበርቲ ዓጽሚ ወይ ምጭብባጥ ጅማውቲ ዘጋጠሞ ዜጋ ናይ ግድን ናብ ሕክምና ክመጽእ ዝመኸረ ዶክተር ሰለሙን፣ ኣብዚ መዳይ እዚ ዘሎ ንቕሓት ንምብራኽ ሕብረተሰብ ብሓፈሻ፣ ዝምልከቶ ኣካል ድማ ብፍላይ ብዝለዓለ ከጎሳጉሰሉ ኣዘኻኺሩ። ሓደ ሰብ ዝኾነ መስበርቲ እንድሕር ኣጋጢምዎ፣ ዝኾነ ነገር መደገፊ ጌርካ ነታ መስበርቲ እሰራ ኢልና ኢና ንመክር። ነቲ ኣብኡ ተሰይሩ ዘሎ ከምኡ ደገፍ ጌርካ ቀልጢፍካ ናብቲ ሕክምናዊ መዳይ ክመጽእ ከም ዘለዎ ኢና ንመክር ዘለና። ብሓጺሩ፣ ኣብቲ ዘመናዊ ሕክምና ራጂ ጌርካ እቲ መስበርቲ ከመይ ከም ዘሎ ገለ ብቐሊሉ ክትሪኦ ስለ ትኽእል ኢና ንዛረብ ዘለና። ስለዚ እቲ ከምኡ ምግባር ጠቕላላ ግደፍዎ ማለት ከይኮነስ፣ እቲ ከምኡ ጌርካስ ኣብቲ ዘመናዊ ሕክምና ምምጻእ ይሓይሽ ኢና ንብል ዘለና። መስበርቲ ዝኾነ ጠሚሮም ክሰድዎ ከለዉ፣ እቲ ምጥማር ናይቲ ኣብኡ ዘሎ ኢድ ወይ እግሪ በሎ፣ እቶም መትንታት ናብኡ ዝኸዱ ይጸቕጥዎም እሞ እታ እግሪ ትመውት። እግሪ ምስ ሞተት ኣደዳ መቑሰልትን ረኽስን ሞትን መቑረጽትን ይበጽሑ። ስለዚ ብሓፈሽኡ፣ ኣብዚ ሕጂ ዘለናዮ ዘመናዊ ግዜ ዳርጋ እቲ ከምኡ ዓይነት ጸገም እቲ ሰብ እውን ዳርጋ ስለምንታይ እንዳበለ ስለ ዝግስጾም እቲ ከምኡ ጸገም ቁርተይ እንዳነከየ ዝኸይድ ይመስል። ምስ ኤሪና ኣብ ዝገበሮ ቃለ መሕተት ዶክተር ሰለሙን ኣብቲ ክፍሊ መዓልታዊ ን25፣ ወርሓዊ ድማ ን750 ሕሙማት ግቡእ ሕክምናዊ ኣገልግሎት ከም ዝህቡ፣ ከምኡ እውን መዓልታዊ ክሳብ 16 ንኣሽቱን ዓበይትን መጥባሕትታት ከም ዘካይዱ ብምሕባር፣ ብፍላይ ኣብዚ ዓመት እዚ ኣብ ጽርግያ ዘጋጥም ሓደጋታት መስበርቲ ይበዝሕ ስለ ዘሎ፣ ወነንቲ ተሽከርከርቲ ይኹኑ ኣጋር ኣብ ንጥፈታቶም ጥንቁቓትን ትኩራትን ክኾኑ ተላብዩ። ኣብዚ ሆስፒታል እዚ ዳርጋ ቀዳማይ ረድኤት ኣለና። እዚ ቀዳማይ ረድኤት ስርሑ እቶም መጀመርያ ሓደጋ ምስ ኣጋጠሞም ኣደቂሱ ክኣሊ ወይ ከዓ ክቕበል ዝኽእል ኣካል ናይቲ ስራሕና እዩ። ብገምጋም ኣብ መዓልቲ ካብ 20 እስካብ 25 ዝኸውን ብገምጋም መፁና። እዚኣቶም ሕጂ ቀሊል መስበርቲ ዘለዎም እሞ ኣብኡ ከለዉ ጀሶ ዝገብሩ ኣለዉ። ብኻልኣይ ደረጃ ንሰርዖም ከዓ መደንዘዚ ጌርካ ስሒብካ ነቲ ኣብኡ ዘሎ ዝተዘናበለ መስበርቲ ኣዕሪኻ ጀሶ ጌርካ ትሰዶም ኣለዉ። እዚኣቶም ሕጂ ኣብ ክፍሊ መጥባሕቲ ኣትዮም ነቲ ከምኡ መስበርቲ ዘጋጥሞም ጸገም መደንዘዚ ጌርካ ስሒብካ ትገብሮ እዩ። እቶም ሳልሳይ ደረጃ ንሰርዖም እቶም መጥባሕቲ ዝገብሩ ማለት እዮም። ስለዚ ዳርጋ ብገምጋም ካብ 20 እስካብ 25 ንኾኑ መዓልታዊ ንሪኦም። ኣብ ወርሓዊ እንድሕር ብገምጋም ክንሪኦ ኮንና እስካብ 750 ገለ ኣትዉ። ኣብ ዓመት ብገምጋም ካብ 8 እስካብ 9,000 ይኾኑ። ዝህብዎ ኣገልግሎት ኣብ ምልውዋጥ ተመክሮን ምድላብ ዓቕምታት ሓደስቲ ሓካይምን ዘለዎ ተራ ልዑል ምዃኑ ጠቒሱ ድማ፣ ንዘሎ ብዝሒ ተገልገልቲ ኣብ ግምት ብምእታው ተወሳኺ ዓቕሚ ከም ዘድሊ ኣረዲኡ። ኣብ ሃገራዊ መወከሲ ሆስፒታል ሓሊበት ኣባላት ክፍሊ መጥባሕቲ ዓጽምን ጅማትን ዝኾኑ ዶክተር ምሕረተኣብ የማነን ዶክተር ጥዑምዝጊ ተስፋማርያምን ብወገኖም፣ ሞይኦም ብምምዕባል ንህዝቦም ንምግልጋል ኣብ ቀጻሊ ጻዕሪ ከም ዝርከቡ ብምሕባር፣ ዝበዝሑ ተገልገልቲ ሓውዮም ናብ ንቡር ህይወቶም ክምለሱ ምርኣይ ዝለዓለ ዕግበት ከም ዝፈጥረሎም ገሊጾም። ክፍሊ ሕክምና ዓጽምን ጅማትን ብብዝሒ ተሓከምቲ ዘለዎ፣ እቲ እንኮ ክፍሊ ሕክምና ዓጽምን ጅማትን ኣብ ሃገርና ኤርትራ እዩ። ሕጂ ብኡ መሰረት ካብ ሙሉእ ኤርትራ ብደረጃ ሪፈራል ዝመጹ፣ ካብ ዞባ ማእከል ድማ ብቐጥታ ዝመጹ ሕሙማት ኣዝዮም ብዙሓት ተሓከምቲ ኣገልግሎት ይህብ መዓልታዊ። ተጽዕኖ ኣዝዩ ክብድ ዝበለ እዩ። ግን መጠረሽታ ኣዝዩ ውጽኢታዊ እዩ። ብፍላይ ኣብቲ ህዝቢ ትሪኦ ዕግበት ኣዝዩ ውጽኢታዊ እዩ። ዳርጋስ ልዕሊ 80 ሚእታዊት ናብ ንቡር ህይወቶም፣ ዕለታዊ መነባብሮኦም ክምለሱ ከለዉ ብእውን ደስ እዩ ዝብለኒ፣ ዕግበት ይህበኒ ኣብዚ ምስራሐይ። እቲ ተመክሮስ ብግቡእ ንወርሶ ኣለና፣ ብዘይ ቀልዓለም ማለት እዩ። ሕክምና ናይ ዓጽሚ ናብ ባህላዊ ካብ ምኻድ ናብቲ ማእከል ናይ ሕክምና ዓጽሚ ምምጻእ፣ ምኽንያቱ ገለ ገለ ኣብ ባህሊ ተሓኪሞም ምስ መጸ ብዙሓት መንእሰያት ክብደሉ ትርኢ ኢኻ። ሕጂ ብዝተኻእለ ናብቲ ሞያዊ ዘለዎ ቦታ ምምጻእ እቲ ዝበለጸ መስለኒ። ማእከል ምምሕዳር ንኡስ ዞባ ቅሮራ ዝኾነት ሓውሲ ከተማ እማሃሚመ ዝተገብረላ ጽፉፍ ቅየሳ ኣብ ምህናጽ ትካላት ማሕበራዊ ኣገልግሎትን መንበሪ ኣባይትን ብሓፈሻ ድማ ኣብ ምዕባለኣ ወሳኒ ተራ ከም ዘለዎ ነበርቲ ገሊጾም። ኣብ ውጥን ሳላ ዝተመርኮሰ ህንጸት ማእከል ጥዕና፣ ፕሮጀክት ጽሩይ ዝስተ ማይ፣ ትካላት ትምህርቲ ከምኡውን መንበሪ ኣባይቲ ሓውሲ ከተማ እማሃሚመ ዘመናዊ መልክዕ እናሓዘት ምምጽኣ ዝጠቐሱ እቶም ወሃብቲ ርእይቶ፣ እዚ ብወገኑ ኣብ ምጥርናፍ ዜጋታት ዓቢ ኣስተዋጽኦ ይገብር ከም ዘሎ ኣብሪሆም። እማሃሚመ ተመዝግቦ ዘላ ምዕባለ ኣብ ምፍጣር ዕድላት ስራሕን ምምሕያሽ ደረጃ መነባብሮን ርኡይ ተራ እዩ ዘለዎ ዝበሉ እቶም ነበርቲ፣ ምስ ምጅማር ኣገልግሎት ተንቀሳቓሲ ቴሌፎን ኣብ ንግድን ልምዓት ጀራዲንን ዘተባብዕ ገስጋስ ይምዝገብ ከም ዘሎ ሓቢሮም። ኣብ ካናዳ ዝነብሩ ኤርትራውያን ማዕከን መኸተ ኮቪድ-19 ንምስሳን ልዕሊ 1 ሚልዮን ዶላር ካናዳ ከም ዘወፈዩ ቤት ጽሕፈት ህዝባውን ኮማውን ጉዳያት ኣፍሊጡ። እቲ ኣብ ወርሒ ሚያዝያ 2020 ዝተጀመረ ወፈያታት ፍርቂ ሚልዮን ዶላር ንምብጻሕ ዝዓለመ እኳ እንተነበረ፣ ዜጋታት ብዘርኣይዎ ንጡፍ ተሳትፎ ክሳብ ዕለት 20 ታሕሳስ ብጠቕላላ 1,043,110 ዶላር ካናዳ ከም እተዋጽአ እቲ ሓበሬታ ብተወሳኺ ኣፍሊጡ። ብዘይካዚ ኣብ ውሽጢ ሃገር ኣባይቲ ዝውንኑ ነበርቲ ካናዳ ን54 ስድራ ቤታት ካብ 2 ወርሒ ክሳብ 1 ዓመት ሕድገት ክራይ ገዛ ገይሮም። ዜና ውሽጢ ሃገር ተዛዚሙ ኣሎ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምክትታል ክትቅጽሉ ደጊምና ብኽብሪ ንዕድም። ጸጥታዊ ኩነታት ሪፓብሊክ ማእከላይ ኣፍሪቃ ብኣሰካፊ ደረጃ ኣንቆልቂሉ ከም ዘሎ ማዕከናት ዜና ኣጋዊሐን። እዚ ዝተገልጸ ዝመጽእ 27 ታሕሳስ ፕረዚደንታውን ባይቶኣውን ምርጫታት ክካየድ ተወጢኑ ኣብ ዘለወሉ፣ ልፍንታዊ ሓይሊ ከም ዝመስረቱ ዝገለጹ ሰለስተ ዓበይቲ ዕጡቓት ሓይልታት ሰፊሕ ክፋል እታ ሃገር ከም እተቖጻጸሩን ናብ ርእሰ ከተማ ባንጉ ይግስግሱ ከም ዘለዉን ድሕሪ ምቅልሑ እዩ። መንግስቲ ሪፓብሊክ ማእከላይ ኣፍሪቃ ኣቐዲሙ ፕረዚደንት እታ ሃገር ንዝነበረን ኣብዚ ፕረዚደንታዊ ምርጫ ካብ ምስታፍ ንዝተኣገደን ፍራንስዋ ቦዚዜ ብውዲት ዕልዋ መንግስቲ ከሲስዎ ኣሎ። ኣፈኛ መንግስቲ ትማሊ 20 ታሕሳስ ኣብ ዝሃቦ መግለጺ፣ ፍራንስዋ ቦዚዜ ኣስታት 150 ኪሎ ሜተር ካብ ባንጉይ ርሒቓ ኣብ እትርከብ ከተማ ቦሰምበለ ሰራዊት ይውድብ ከም ዘሎ ብምጥቃስ፣ ዕልዋ መንግስቲ ንምፍጻም ወጢኑ ምህላዉ እዩ ከሲሱ። ውድብ ሕቡራት ሃገራት ነቲ ተላዒሉ ዘሎ ሓድሽ ግጭት ብምኹናን፣ ኩሎም ኣካላት ካብ ተጻባኢ ስጉምትታት ክሕየቡ ክጽውዕ እንከሎ፣ ኣብታ ሃገር ተዋፊሩ ዝርከብ ዓቃብ ሰላም ሰራዊት ድማ፣ እቲ ተወጢኑ ዘሎ ፕረዚደንታዊ ምርጫ ብዘይ ጸጥታዊ ስግኣት ንክፍጸም ኣሃዱታቶም ኣብ ዝለዓለ ተጠንቀቕ ከም ዝርከቡ ኣነጺሩ ኣሎ። ልፍንቲ መስሪቶም ዘለዉ ሓይልታት ኣብ ልዕሊ ሰራዊት መንግስቲ መጥቃዕቲ ብምክያዶም ሓያሎ ኣደዳ መቑሰልትን ሞትን ከም ዝኾኑ፣ ኣብዚ እዋን እዚ ድማ መብዛሕትኡ ንርእሰ ከተማ ባንጉይ ምስ ካልእ ክፋል እታ ሃገር ዘራኽብ መስመራት ተቖጻጺሮሞ ከም ዘለዉ እዩ ዝሕበር። ሪፓብሊክ ማእከላይ ኣፍሪቃ ኣብ 2013 ድሕሪ ዝተፈጸመ ዕልዋ መንግስቲ ናብ ሃይማኖታዊ ፍልልይ ዝጠንቁ ግጭት ሕድሕድ ከም ዘምርሐት፣ ብሰንኩ ድማ ብሚልዮናት ዝቑጸሩ ዜጋታታ ኣደዳ ስደትን ምምዝባልን ከም ዝኾኑ ይግለጽ። ኣብ ብሪጣንያ ተኸሲቱ ብዘሎ ልዑል መጠን መልከፍቲ ኮሮና ቫይረስ፣ ሓያሎ ሃገራት ኤውሮጳ ናብታ ሃገር ዘካይድኦ በረራታት ወንዚፈንኦም። በዚ መሰረት፣ ኢጣልያ፣ ጀርመን፣ ሆላንድ፣ ፈረንሳን ቤልጅምን ዝርከበን ካብ መዓልታት ክሳብ ዘይተወሰነ ግዜ ካብን ናብን ብሪጣንያ ዝግበር በረራታት ዘቋረጻ ሃገራት እየን። መንግስቲ ብሪጣንያ ብሰንኪ እቲ ልዑል መጠን መልከፍቲ ብኸፊል ኣፋኺስዎ ንዝጸንሐ ማሕበረ ቁጠባዊ እገዳታት ዳግማይ የጽንዖ ከም ዘሎ ዝፍለጥ እዩ። ኣብቲ ሃገር ጠቕላላ መጠን መልከፍቲ ኮሮና ቫይረስ ልዕሊ 2 ሚልዮን፣ ሞት ድማ ልዕሊ 67 ሽሕ ከም ዝበጽሐ እዩ ዝግለጽ። ብሪጣንያ ጥራይ ዘይኮነት፣ ናህሪ መልከፍቲ ኮሮና ቫይረስ ዘሻቐለን ሓያሎ ሃገራት እገዳታት ናይ ምትራር ተመሳሳሊ ስጉምትታት ይወስዳ ምህላወን ዝፍለጥ እዩ። እዚ ከምዚ ኢሉ እንከሎ፣ መንግስቲ ፈረንሳ ካብ ዝመጽእ ሰንበት 26 ታሕሳስ ክታበት ኮቪድ-19 ክህብ ከም ዝጅምር ኣፍሊጡ። ሚኒስተር ጥዕና ፈረንሳ ኣብ ናይ ትዊተር ሕሳቡ ኣብ ዝለጠፎ ሓበሬታ፣ እቲ ክታበት በቶም ንለብዒ ኮቪድ-19 ዝያዳ ዝተቓልዑ ኣካላት ሕብረተሰብ ከም ዝጅምር እዩ ሓቢሩ። መንግስቲ ፈረንሳ ነዚ መግለጺ እዚ ዘውጽእ ዘሎ፣ ተቖጻጻሪ መድሃኒት ኤውሮጳዊ ሕብረት ነቲ ኩባንያ ፋይዘር ዘማዕበሎ ክታበት ኮቪድ-19 ኣብ ኣገልግሎት ክውዕል ፍቓድ ከም ዝሃበ ኣብ ዝቃልሓሉ ዘሎ እዩ። ነቲ ለበዳ ንምግታእ ዝማዕበለ ክታበት ኣብ ዝተወሰነ ሃገራት ክወሃብ ጀሚሩ እኳ እንተሎ፣ ብሰፊሑ ተዘርጊሑ ኣብ ምግታእ እቲ ለበዳ ርኡይ ውጽኢት ክሳብ ዘምጽእ ግዜ ክወስድ ከም ዝኽእል ክኢላታት ይሕብሩ። ኮሮና ቫይረስ ክላባዕ ካብ ጅምር ድሮ ዓመቱ ኣቑጺሩ ከም ዘሎ ጸብጻባት ይጠቕሱ። ባይቶ ኣሜሪካ ብሰንኪ ኮሮና ቫይረስ ንዝተሃስየ ማሕበረ ቁጠባዊ መዳያት ዝውዕል ኣስታት 900 ቢልዮን ዶላር ሰሊዑ። ዝበዝሐ ክፋል እቲ ባጀት ብሰንኪ እቲ ለበዳ ኣብ ጥፈሻ ወዲቐን ንዘለዋ ትካላት ብመልክዕ ደገፍን ልቓሕን ክወሃብ ምዃኑ ሰብ መዚ ኣሜሪካ ሓቢሮም። ብዘይካዚ ኣብ ከቢድ ቁጠባዊ ጸገማት ወዲቖም ዘለዉ ዜጋታት ኣሜሪካ ተረባሕቲ ናይዚ ሓድሽ ባጀት ክኾኑ እዮም። ይኹን እምበር እዚ ባጀት ምስቲ ኣብ ኣሜሪካ ተኸሲቱ ዘሎ ማሕበረ ቁጠባዊ ጸገማት ክነጻጸር እንከሎ ገና ኣኻሊ ከም ዘይኮነ ክኢላታት ይገልጹ። ኣብ ኣሜሪካ መጠን ሸቕለት ኣልቦነት ኣብዚ ዓመት እዚ 6.7 ሚእታዊት በጺሑ ከም ዘሎ እዮም ጸብጻባት ዝጠቕሱ። ለበዳ ኮሮና ቫይረስ ኪኖቲ ሰብኣዊ ክሳራታቱ ኣብ ቁጠባ ዓለም ፈጢርዎ ዘሎ ጸገማት ኣብ ዝሓለፈ 70 ዓመታት ዝዓበየ ከም ዝኾነ ጸብጻባት ይሕብሩ። ወከልቲ ኤውሮጳዊ ሕብረትን ብሪጣንያን ኣብ መጻኢ ብዛዕባ ዝህሉ ንግዳውን ካልእን ዝምድናታት ኣብ ስምምዕ ንምብጻሕ ኣብ ከተማ ብራስልስ ሎሚ 21 ታሕሳስ ንኻልኣይ መዓልቲ ተራኺቦም ከም ዝዘተዩ ተሓቢሮም። እንተኾነ ግን ዛጊት ኣብ መንጎ እቲ ሕብረትን ብሪጣንያን ዘሎ ፍልልይ ክጸብብ ስለ ዘይከኣለ ቅድሚ 31 ታሕሳስ ኣብ ስምምዕ ንምብጻሕ ዝነበረ ተስፋ እናቐሃመ ይመጽእ ምህላው ተገሊጹ። ባይቶ ኤውሮጳዊ ሕብረት ንዝኾነ ዝብጻሕ ስምምዕ ንኽጸድቕ እዚ ዝካየድ ዘሎ ዝርርብ ትማሊ 20 ታሕሳስ ኣብ መደምደምታ ክበጽሕ ከም ዝነበሮ እዩ ኣፍሊጡ ዘሎ። ማዕከናት ዜና ብሪጣንያ ድማ ምስቲ ዝካየድ ዘሎ ዝርርብ ጥቡቕ ምትእስሳር ከም ዘለዎም ንዝገለጸኦም ምንጭታት ብምጥቃስ ኣብ ዘቃልሕኦ ዜናዊ ጸብጻብ ብወገን ኤውሮጳዊ ሕብረት ቀሪቡ ኣብ ዘሎ ጠለባት ለውጢ ምስ ዘይግበር ቅድሚ እቲ ዝተወሰነ ግዜ ኣብ ስምምዕ ክብጻሕ ዘሎ ተኽእሎ ትሑት ምዃኑ እየን ዝገልጻ። በዚ ድማ ምፍላይ ብሪጣንያ ካብ ኤውሮጳዊ ሕብረት ብዘይ ስምምዕ ክኸውን ዘሎ ተኽእሎ ልዑል ኮይኑ ኣሎ። መንግስቲ ጃፓን ንዓመተ 2021 ኣስታት 68 ቢልዮን ዶላር ንምክልኻል ሰሊዑ። እዚ ናይ 2021 ባጀት ምስ ናይ 2020 ባጀት ምክልኻል ክነጻጸር እንከሎ ብ1.1 ሚእታዊት ከም ዝወሰኸ እዮም ጸብጻባት እታ ሃገር ዝጠቕሱ። ዕላማ እዚ ናይ ምውሳኽ ባጀት ዘመናውያን ናይ ውግእ ነፈርቲ ከምኡውን ዝተራቐቐ ሚሳይላት ብምሽማት ወተሃደራዊ ዓቕሚ ሃገሩ ንምድንፋዕ ምዃኑ ሚኒስትሪ ምክልኻል ጃፓን ገሊጹ። እቲ ባጀት ካብ ወርሒ ሚያዝያ 2021 ናብ ግብሪ ከም ዝውዕል እቲ ሚኒስትሪ ብተወሳኺ ኣፍሊጡ ኣሎ። ጃፓን ሎሚ ንታሽዓይ ተኸታታሊ ዓመት ኣብ ባጀት ምክልኻል ወሰኽ ከም ዝገበረት ጸብጻባት የረድኡ። ቻይና ነፈርቲ እትስከም ዓርሞሸሽ መርከብ ውግእ ናብ ባሕሪ ደቡብ ቻይና ከም ዝለኣኸት ኣፍሊጣ። እቲ ተልእኾ ኣካል ናይቲ ቻይና ዓመታዊ ኣብቲ ማያዊ ኣካል እተካይዶ ልምምድ ምዃኑ ሚኒስትሪ ጉዳያት ወጻኢ እታ ሃገር ሓቢሮም። ቻይና ነቲ ወተሃደራዊ ተልእኾ ተካይድ ዘላ ኣካል ልኡላዊ ግዝኣት ምስ ዝኾነት ደሴት ታይዋን ዝጸንሐ ምትፍናን ከሪሩ ኣብ ዘለወሉ እዋን እዩ። ደሴት ታይዋን ኣቐዲማ ምንቅስቓስ መራኽብ ውግእ ቻይና ንምክትታል ዝዓለማ መራኽብ ናብቲ ከባቢ ከም ዘዋፈረት ይዝከር። በዚ ድማ ጸጥታዊ ኩነታት ናይቲ ከባቢ ብኣሉታ ክጽሎ ከም ዝኽእል ወተሃደራውያን ተንተንቲ ይእምቱ። ኣብ ከተማ ባዕዳድ ዒራቕ ኣብ ልዕሊ ዝርከብ ኤምባሲ ኣሜሪካ ተኸታታሊ መጥቃዕትታት ሮኬት ከም እተኻየደ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ ትማሊ 20 ታሕሳስ ዝተፈጸመ መጥቃዕቲ ሓደ ኣባል ጸጥታ ዒራቕ ከም ዝቖሰለን ኣብ ቀጽሪ እቲ ኤምባሲ ከፊላዊ ዕንወት ከም ዝወረደን ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኤምባሲ ኣሜሪካ ኣብ ዒራቕ መንግስትን ሓይልታት ጸጥታን ዒራቕ ነቲ መጥቃዕቲ ንዝፈጸሙ ኣብ ትሕቲ ቁጽጽር ንምውዓል ዘካይድዎ ስርሒታት ሓይልታት ክሕይሉ ብምጽዋዕ ነቲ መጥቃዕቲ ኮኒንዎ ኣሎ። ኣብ ዒራቕ ኣብ ልዕሊ መዓስከራት ግዳማውያን ሓይልታት ብሓፈሻ፣ ኤምባሲ ኣሜሪካ ኣብ ልዕሊ ዝርከቦ ከባቢ ድማ ብፍላይ ዝካየድ መጥቃዕትታት ሮኬት ዛይዱ ከም ዘሎ እዩ ዝግለጽ። ኣሜሪካን ላዕለዋይ ኣዛዚ ሓለዋ ሰውራ ኢራን ጀነራል ቃስም ስሌማኒ ኣብ ዝሓለፈ ወርሒ ጥሪ ኣብ ከተማ ባግዳድ ብመጥቃዕቲ ሰብ ኣልቦ ነፈርቲ ድሕሪ ምቕንጻላ እቲ መጥቃዕትታት ከም ዝወሰኸ ይሕበር። ድሕሪ ዘጋጠመን ክልተ ናይ ምሕምሻሽ ሓደጋታት ካብ በረራ ተኣጊደን ዘለዋ ስራሓት ኣሜሪካዊ ኩባንያ ቦይንግ ዝኾና ቦይንግ 737 ማክስ ዝተሰምያ ናይ መጓዓዝያ ነፈርቲ ብዝተገብረለን ቴክኖሎጂያዊ ምምሕያሽ ድሕነተን ከም እተዋሕሰ ተገሊጹ። ወኪል ድሕነት ኣቪዬሽን ኤውሮጳዊ ሕብረትን ፌደራላዊ ምሕደራ ኣቪዬሽን ሕቡራት መንግስታት ኣሜሪካን በብወገኖም ድሕሪ ዘካየድዎ መርመራታት እዮም ኣብዚ መደምደምታ እዚ ክበጽሑ ክኢሎም። እቶም ተቖጻጸርቲ ኣካላት ኤውሮጳን ኣሜሪካን ኩባንያ ቦይንግ ኣብተን ነፈርቲ ንዝነበረ ናይ ቴክኖሎጂ ምምዝባላት ብዝግባእ ከም ዝኣረሞ ከም ዘረጋገጹ ብምጥቃስ፣ እተን ነፈርቲ ኣብ ሰማያት ኣሜሪካን ኤውሮጳን ክበራ ኣተኣማመንቲ ምዃነን ሓቢሮም ኣለዉ። ኣብ ወርሒ ጥቅምቲ 2018 ዋንነት መንገዲ ኣየር ላዮን ኣብ ባሕሪ ኢንዶኔዥያ፣ ኣብ መጋቢት 2019 ድማ ዋንነት መንገዲ ኣየር ኢትዮጵያ ዝኾነት ነፋሪት ካብ መዕርፎ ነፈርቲ ቦሌ ነቒላ ኣብ ክሊ ሰማያት ኢትዮጵያ ከይወጸት ድሕሪ ምሕምሻሸን እዩ ቦይንግ 737 ማክስ ከቢድ ናይ ቴክኖሎጂ ጸገም ከም ዘለዎ ዝተቓልዐ። ብሰንኪ እቲ ክልተ ሓደጋታት ህይወት 346 ሰባት ከም ዝጠፍአ ዝፍለጥ እዩ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ተፈጺሙ ኣሎ። ብምክትታልኩም ነመስግን። ብሩኽ ለይቲ።